ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? እንኳዕ ድማ እስኪ ኣብፅሐኩም ኣብፅሐና ንተኸተልቲ እምነት ክርስትና ንዓመታዊ ክብረ በዓል ቅዱስ ገብርኤል ኣብፅሐና። እዚ ካብ በልኩ ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይንና ክንርኢ ኢና። እዛ ግጥሚ ሙሉእ ብሙሉእ ዋላ ተዘይብልና ዳርጋ 100% ዋላ ተዘይብልና ዳርጋ 95% ግን ናይ ውቅያኖስ ጉዕሽ እያ። እታ ኣብዚ ሰዓት ፌሚኒዝም ዝበሃል ነገር እኒኦ። እስኪ ይቅርታ እንድሕር ትኣምነሉ ተኾይንካ እምበይ ምንም ዘይኣምነሉ ነገር እዩ ኣነ። ማለት ዝኾነ ማርያምን በተለይ ኣብ ፍቕርና ኣብ ሓዳር ዝኾነ ጽልዋ ፈጢሩ ዘሎ እሱ እዩ። ከምዚ ማያስመስል አንድ ፍጡር ቢኖር ህፃን ልጅ ነው። በቃ በስመ አብ፣ ምን አይነት ንጹህ ፍቅር ነው። ዓበይቲ እስቲ እዚ ቅድሚ ኸዚ ብሃፍቱ ነድንቖ ዝነበርና፣ እዛ ብመልክዓ ነድንቓ ዝነበርና፣ እቲ ፍንዳታ ኮይኑ ብነብሱ ነድንቖ ዝነበርና ኣበይ እኒኦ እቶም ልሞቱ? ንዘራረብ ኣብ ዝበለትሉ ግዜ ወይ ከዓ ብዛዕባ ዝኾነ ጎደሎ ኣብቲ ሓዳሮም ዘሎ ክትዛረበሉ ኣብ ዝደለየት ግዜ፣ እዋይ ሕጂ ከዓ ጀሚርኪ፣ ከምኡ ዓይነት ቃላት እንድሕር ዝጥቀም ኣሎ ኮይኑ እቲ ሓደ ሰብ ንዓኻ ፈታዊኻ ሲ ምስ ንስኻ ትጸልኦ ሰብ ክኸይድ ገለስ ተፍቅድ ዶ ዝብል ሕቶ ይሕተት እዩ። ገለ ሰብ ሕጂ እንታይ ይብል? እንታይ እሞ ጸገም ኣለዎ? ንዓይ ጥራይ ብጽቡቕ ይቕረበኒ እምበር ወላ ንጸላእየይ ዓርኩ እንተኾነ ወላ ንጸላእ እሺ፣ እዚኦም እውን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። መኪና ዶ ትኾን? እንታይ እያ እታ መኪና ሰላም ትኾን? ዶ? ሰላም። ቆጻል መኪና ተሳፈርታ ጻዕዳስ እንታይ እያ? ቆጻል መኪና ተሳፈርታ ጻዕዳ። መኪና ዶ ትኾን? መኪና። ጻዕዳ ለሓና። መኪና ይኾንቲ ሞክሪ መኻልእ ዕድል ክህበኪ። ናይ ካሊእ እኮ እዩ። መኪና እያ። እወ። መኪና ይኾንቲ ቤተሰብ ሞክሩ ንስኹም ኣብ ኮመንት ሞችኹም። እስኻ ርእስና ዘዝውር ጥያቄታት እናምፀኻ ንዓና ሞክሩ ትለና ኣብዚ ያው ቤተሰብ ሞክሩ። ተሳፈርታ ጻዕዳ ንባዕላ ቆጻል ድዩ ዝበለ መስለኒ። እና እዚኣ እንታይ ምዃና ያው ዝፈለጠ ኮመንት። እና ንቐጽል። ሄሎ ኣዶናይ። ሄሎ ጓል ገጠር። ኣቤት። ጎቢዝኪ እምበር ቲክቶክ ጀሚርኪ። እወ፣ ምፍማስ። ከመይ እሞ ምፍሳም? ምፍማስ ዶ? ሓሪፍ እዩ። ዋይ፣ ኣነ እውን ስግጥ ፍስም ክብል እየ ዝሓብስ ዘለኹ። ስግጥ ፍምስ ድያ ትብል ዘላ? እ? ስግጥ ፍምስ ይመችኺ። ስግጥ ፍምስ እምበር። ለለይለይ። እዘን ቆልዕ እዚአን፣ ብእውነት፣ ብእውነት እዘን ቆልዕ እዚአን ጎበዛት። ሞራል ሃውለይ ነዚአን ሲልኩም። ሞራል ብደንቢ እዩ ዝግበአን። ምኽንያቱ እዚአን ባህሊ ከይጠፍእ፣ ባህሊ ከይሃስስ ዝሰርሓ ዘለዋ ኣሕዋትና እየን። ኣይኮነይ ድዩ? እና ጀጋኑ፣ ብእውነት ካብ ልቢ ጀጋኑ። ደቂ ተንቤን ኣለኹም ዶ? እዛ ቪድዮ ንዓኹም እያ። ዝለሊ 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 ሓምብጢ ቆልዓ ማይ ሎሚነይ ዓምብብ ይብለኒ ኣሎ ትጎብለል ሓኒታይ ትወዲ ተንቤነይ ወዲ ዓብዪ ዓዲ ጎይታ ውርስ ዘላላይ ንስኻ እንዶ ግዲ ንጸጋም እንትብል ንየማን ከሊልካ ንየማን እንትብል ንጸጋም ሓሊፍካ ኣውርስ ክነውርስ ንኽትቅበለኒ ኣሸንዳ ዶ ምምጻእ ይሕሸኒ ሰብኣይ ሰብኡት ክነስኻ ተንቤነታይ ጎይታ ፍቕሪ ኣሉላ ያዋኻ ሓው ዮሃንስ ጎይታ ባሕሪ ኣበዩ ገዛኻ ባዕለይ ክመጸካ በል ተቐበለኒ ተንቤነታይ ኢለ ደሃይካ ከይስእን ኣለኹ በለኒ። ኣለኹ በላ ወዲ ተንቤን እዋይ፣ ኣለኹ በላ። እና ደቂ ተንቤን እዛ ቪድዮ ንዓኹም እያ። ኩላኹም ሸር እንዳገበርኩም ናብ ደቂ ተንቤን ኣብፅሕሎም። ስሱዕ ጎረቤት። እሺ። ደሓን ዶ ኾንካ በላይ? ደሓና እየ ተኽሎም ሓወይ። ቁሩብ ዶ ሸዋለ ትረክብ ኣለኻ? ዋይ፣ ተመስገን እዩ ዝበሃል። እንካ እስኪ እዚኣ። በረሪ ከድና ተኻ። ርእየኒ፣ እንታይ እኒኦ ድዩ? ኣታ ዝመፀና ቆልዓ ጉድ ረኺበ። በላይ፣ ኣላ። ሓወይ። ሓወይ። በላይ፣ ተኽሎም ናታ ሒዛ ኣትዩ። ምንም ጥርሑ ይመፅእ ግዛዕ እንተ። ኣማ ገብረ። ምንም ካብ ምስ ክትሕዞ፣ ጸሊም ፌስታል ሒዝና ኣተወ ከርእየ እኮ እየ። ከኣ ምኽላ። ኣንታ በረዳ ኢኻ ትኾን ዘለኻ። ንሕሙ ተባሂሉ እኮ እዩ ዝመፅእ ዘሎ። ኣንታ ስቕ እንዶ። ኣይሰምዐይ። ኣብ ሰዓትካ ደኣ መድሓኒት ውሓጥ። መድሓኒት እዚ እዩ። ትኽክል። እንታይ ደኣ ኸተራን ሸው ሄደ ቢልካዮ? ካሊእ ተመፂኦም ፀውዕኒ በለ ዓርከይ፣ ኣይትህረፍ። እሺ? ምሕረት የውርድ። ምሕረት የውርደልካ። ሓደ ሓደ እኒኹም ሰባት ባይዘ ከምዚ ዓይነት ስታይልና ከምዚ ዓይነት ኣካይዳ ዘለኩም ሰባት ኣለኹምና ዕረፉ፣ ዕረፉ። ቁም ነገር። ቁርዲድ። ህወሓት ንዓይ እነ እያ። ኣረ እጃኺ። መንነተይ። መንነትኪ እያ። ባይ፣ ኣቲ እንታይ ኢኺ ጎርትና ኣለኺ? እስኺ ኸ እሞ ሕና እንታይ ምልከተና ኮይኑ እዩ? ኣይ፣ እነ እመይ ተኸኸመን እያ። እ? እነ ኽስ ፈሊጥና ዋ። ኣቦኺ ኸመን እዩ? እዚኣ ዶ ትነግርና? ወተለኺ እግረ መንገድኺ ምግላጽ ኸለ ይቐሪ? እ? ሕማቕ እነ ንያትኪ። እ? እነ ሓጓኣ ኸመን እያ ናታ እነኺ? እዚኣ ዶ ጸብጻብ ደልና ነይርና? ኣረ እስካዕ ክንድዚ ፍቕሪ ግን ኣድላይ ኣይመሰለንን። ከም ሓሳብ ቄር ዝብለኩም ሰባት ክህሉ ይኽእል እዩ፣ መቸስ ኣይፍለጥ እዋ። ግን እስካዕ ክንድዚ ፍቕሪ ኣድላይ ኢለ ኣይሓስብን። ንሓደ ፓርቲ ፍቕሪ ክህልወና ዝኽእል ንስድራና፣ ብቕድሚያ ንእግዚኣብሔር፣ ቀጺሉ ንስድራና እዩ ክኸውን ዘለዎ። ኣይመስለኩምን ደቂ ዓበይቲ? እስቲ ኣብዚ ጉዳይ እዚ እንታይ ይመስለኩም? ሓሳብ ኣብ ኮመንት እና ንቐጽል። ከምዚ ዓይነት ልደጋገም ሽግራተይ፣ ልጠፍኣኒ ምኽንያተይ፣ ለይቕረፍ ኮይኑ ግዲ፣ ምምልላስ ቅያር ልምዲ። ስለምንታይ ልብል ሕቶ ኣበይ ኣሎ ልምልከቶ፣ ልምልሶ ጽቡቕ ገይሩ በብሓደ ዘራዚሩ። ልርድኢት ተበጊሱ፣ ልኡም ቃላት ነሳኒሱ፣ ልፈልጠለይ እቲ ምኽንያት፣ ልመርሓኒ ላብ ጥዑያት፣ ብሃንቀውታ ለመዓዲ ለይግነ ኮይኑ ግዲ። ብቻ፣ ብቻ ኣይትሳእኒ፣ ንስኻ ኩሉ ግዜ ኣይትሳእኒ። ድምቀት ናይ ገዛና ኢኺ። በቃ፣ ድምቀት ናይ ዝገዛ ኢኺ። እና ክኸውን ኣይነበሮን፣ ግን ደሓን። ሎማዓንቲ ብዛዕባ ክልቲኦም ኣሕዋትና እየ ክዛረብ። ፈለማ ግን እዛ ቪድዮ እዚኣ ሓንሳብ ንስማዓ እሞ ካብኡ ክቕጽል እየ ማለት እዩ። ወዲ ሰበይቲ እየ ወድዛ በጃ ደቃ፣ ወድዛ 1000 ግዜ ትለዓል 1000 ግዜ ወዲቓ። ወዲ ሰበይቲ እየ ወድዛ ክንዲ ክልተ ሰብኣይ፣ ወድዛ ንደቃ እምበይ ዘይትፈልጥ ንዓይ። ወዲ ሰበይቲ እየ ወድዛ መቐነታ ቀኒታ፣ ወድዛ ትነብር ንደቃ ሕርጒታ። ወዲ ሰበይቲ እየ ወዲ ክንዲ ክልተ ሰብኣይ፣ ወድዛ ንደቃ እምበይ። እምበኣርከስ እዛ ግጥሚ ሰሚዕኩማ ኣለኹም፣ ሰሚዕኩማ ጥራሕ እውን ዘይኮንኩም እስኪ ርኢኹም ኣለኹም ኣብዚ እውን ማለት እዩ። እዛ ግጥሚ፣ ሙሉእ ብሙሉእ ዋላ ተዘይበልና ዳርጋ 100% ዋላ ተዘይበልና ዳርጋ 95% ግን ናይ ውቅያኖስ ጉዕሽ እያ። እታ ግጥሚ ኣብዛ ትሪእዋ ዘለኹም ነግሒ ኣዳም ትብል ኣብ 2012 ማለት እዩ። ቅድሚ 6 7 ዓመት ኣቢላ እያ ተጻሒፋ እዛ ግጥሚ እዚኣ። ስለዚ እዚ ሓውና እዚ ንምንታይ ኣቕሪብዋ ኣይኮነን ዝብል ዘለኹ። ግን፣ ክሬዲት ክቦ ነይሩ ማለት ሲ፣ መበገሲየይ ውቅያኖስ ክብል ዋላ ይኽእል ነይሩ እዩ። ካልእ ወይ ድማ፣ እታ ግጥሚ እውን ከም ዘላታ ኣቕሪቡ እውን ናይ ውቅያኖስ ግጥሚ እውን ክብል ይኽእል እዩ። እታ ግጥሚ እታ ሰሚዕኩማ ኢኹም ኣዋ ዘለኹም ነግሒ ኣዳም ትብል መጽሓፍ ናይ ውቅያኖስ ጉዕሽ እዛ ግጥሚ እዚኣ ባዕላ ኣላ ወይ ድማ እቲ ባዕሉ ዝገጠማ እቲ ቆልዓ እቲ ሓውና ማለት እዩ ኣብዛ መጽሓፍ እዚኣ ኣላ። ስለዚ እንታይ ንምባል እዩ እዛ ግጥሚ ንምንታይ ገጠማ ወይ ድማ ንምንታይ ኣቕረባ ዘይኮንኩ ዝብል ዘለኹ ሲ መበገሲ ግጥመይ ውቅያኖስ ጉዕሽ ወይ ድማ ካብ ውቅያኖስ ጉዕሽ ዝወሰድክዋ ግጥሚ እንተዝብል ነይሩ ብጣዕሚ ቆንጆ ምኾነ። እንተምንታይ ሲ እቶም ቅድሚ ሕጂ ዝሰርሖም ስራሕቲ ንባዕሎም ሲ ንኽትጠራጠር ይገብረካ ማለት እዩ። ምኽንያቱ እዛ ግጥሚ እዚኣ ሕጂ ኣነ ስለ ዝፈልጣ ወይ ድማ ካልኦት ዝፈልጥዋ ሰባት በዚ ሓውና ምስ ቀረበት ሕጂ ናይ ውቅያኖስ ወይ ድማ ገለገለ ብዘይ ምባሉ ሲ እሞዞም ቅድሚ ሕጂ ዝሰርሖም ስራሕቲ ሲ ካብን ናብን እዩ ኣኻኺብዎ እምበር ባዕሉ ዝሰርሖም ኣይኮኑን እዮም ማለት እዩ ዝብል ስክፍታታት የሕድር እቲ ኦድየንስ ማለት እዩ። ብሓፂሩ እዛ መፅሓፍ እዚኣ ኣንቢብኩማ ዝነበርኩም ወይ ድማ እዛ ወዲ ሰበይቲ እትብል ኣብዛ መፅሓፍ እዚኣ ምህላዋ ትፈልጡ ሰባት ኣብ ኮሜንት ፀሓፉለይ ኢኹም። ወይ ድማ እዛ ቪድዮ እዚኣ ንውቅያኖስ ጉዕሽ እንድሕር ደኣ በፂሓቶ ኮይና ውቅያኖስ ባዕሉ እውን ክምስክር ይኽእል እዩ። እታ ግጥሚ ባዕላ ሲ ኣብ ባዕሉ ዝፀሓፋ ግጥሚ ምዃኑ ሲ ባዕሉ ክምስክር ይኽእል እዩ ኢለ ሓስብ። ብዝኾነ፣ ቅድሚ በቃ ንቐፃላይ እውን ሲ ዝኾነ ስራሕ ክንሰርሕ ከለና ብካልኦት ሰባት ተሰሪሑ ዝፀንሐ ስራሕ ንደግሞ ኣለና እንድሕር ደኣ ኮይና በቃ ነቲ ቅድሚ ሕጂ ዝሰርሖ ሰብ ንዕኡ ክሬዲት ምሃብ ማለት መበገሲ ከምዚ ወይ ድማ ካብ እገለ ዝወሰድክዋ ትኽክል ሓሳብ። ብእውነት ብጣዕሚ ስምር ዘለት ሓሳብ እያ እና እዚኣ ንብዙሕ ሰብ ትምህርቲ ክትኸውን ዝግባእ ነገር እያ። ምኽንያቱ ናይ ዝኾነ ሰብ ወሲድና ክንሰርሕ ከለና ክሬዲት ክንህቦ ግዴታና እዩ። እዚ ናይ እንትን ዘይኮነስ ግዴታ እዩ ክሬዲት ክትህቦ ነቲ ሰብ እሱ ማለት እዩ። እና ሶላ እንድሕር ወሲድካ ኮይንካ፣ እንድሕር ኣነ ዝፈልጦ ተኣምር የብለይዋ፣ ግን እንድሕር ወሲድካ ኮይንካ ተወሰነት መልክዕ ላኳስ ክሬዲት ክትህብ ግዴታኻ እዩ። እዚ ግዴታኻ እዩ እና ትኽክል ዘረባ እዩ። እዚ ካብ ኣቱም ሰባት መወቲ ኢና። ኣብ ዝኾነ ቢሮ ተኸይድኻሲ ሓንቲ ሽማግለ ወይ ሓደ ዓብዪ ሰብኣይ ሽማግለ ኣዶ ወይ ዓብዪ ኣቦ ስላቦ ኾይ ተግኒ ደቂ ዓበይቲ። ማንም ልሕብሮም የለ ይፍቱ ቢሮ ኸይድኻ በቃ። ነታ ይክለኩም ደልየሲ ሰበይ ነዳሊ ኣብ ዝኾነ ይኾነ ቢሮ ለለና ኾና ሰብ ሃፍቲ ለለና ኾና ሃፍታም ኾንኻሲ ናድኻ ኢና፣ እንታይ ስሙ ስልኪ ፈሊኹም ተልዕሉ። ገንዘብና ለይብሉ ኣይለዓሊ፣ ናለለዎ ይለዓል። ገለ ገለ እና እንታይ ክብለካ ትምልደሊ ግን ደቂ ዓበይቲ። እስቲ እዚ ቅድሚ ኸዚ ብሃፍቱ ነድንቖ ዝነበርና፣ እዛ ብመልክዓ ነድንቓ ዝነበርና፣ እቲ ፍንዳታ ኮይኑ ብነብሱ ነድንቖ ዝነበርና፣ ኣበይ እኒኦ እቶም ልሞቱ? እስቲ ምልስ ኢልኩም ኢማጂን ግበርዎ እሞ፣ ትዝ ይበልኩም ሰፈርኩም ልሞተ፣ ጎረበትኩም ልሞተ። ሓመድ በሊዕዎምስ ዝኾነ ኣስክሬን ወደ ንሪኦ እኒኦ፣ ዝኾነ ፊልም ኣብ ቴሌቪዥን ገለ ንሪኦ ወይ ብኣስክሪን፣ በቃ እዚ ኣስክሬን ዝናሰብ እንታይ ስሙ ዓፅሞም ዝብዝኒያ ብውሽጢ ለሎ ዓፅሚ ገለ እንስሳ በሊዕዎም ገለ እቲ ልምክሑሉ ዝነበሩ ኩሎም የለይ። ሞይቶም እዮም ደቂ ዓበይትና። ሃም ንሞት በቃ ክንነብር ተለና ሞት ዝበሃል ነገር ሃም ለሎ ሰብ ተይበደልና ኣብ ሰማይ ንፍርዲ ንጽበ ደቂ ፈጣሪ ምዃንና ኣሚንና ንኹሉ ኣብ ምድሪ ለሃለና ብማዕረ ክነስተኣናግዶ እኒአና ይብለካ ትምልደል ደቂ ዓበይቲ። ነዊሕ እዩ ነይሩ እዚ፣ ብጣዕሚ ነዊሕ ክናገረሉ ልግባእ ነገር እዩ ነይሩ፣ ግን ምእንቲ ትሪእዎ እየ ሕፅር ኣቢለ ኣለኹም። በቃ ብቻ ግን ሃም ንሞት ትክክል። ባይዘወይ ማርያም፣ ኣቱም ሰባት ንስኻትኩም ብጣዕሚ እኮ ኢኹም ናይ መጨረሻ ጨካናት ማለት እዩ። ዘይ ገንዘብ ሲ ካሊእ ምንም ዓይነት ኣብ ውሽጥኹም ዝረአየኩም ዘይኮንኩም ሰባት ኢኹም ንስኹም። ገንዘብን ገንዘብን ብቻ ዝረአየኩም ሰባት ኢኹም እና ሓደ ሓደ ግዜ ሲ ካብ ገንዘብ ውፅእ ኢልና ሲ ንሕሊናናስ ንስራሕ ክብል ይፈቱ። በዚ ኣጋጣሚ ንሕሊናና ንስራሕ። ማርያምን ገንዘብ ኩሉ ግዜ መቸስ ገዲፍና ንኸድ ነገር እዩ። ኣይኮነይ ድዩ? ፅቡቕ ስራሕና ከይድና ለስ ይተርፍ እዩ። ተረዲእኩም ድዩ? እና ኣብዚ ሰዓት ፌሚኒዝም ዝበሃል ነገር እኒኦ። ይቅርታ እንድሕር ትኣምንሉ ተኾይንካ እምበይ ምንም ዘይኣምነሉ ነገር እዩ ኣነ። ማለት ዝኾነ ማርያምን በተለይ ኣብ ፍቕርና ኣብ ሓዳር ዝኾነ ፅልዋ ፈጢሩ ዘሎ እሱ እዩ። ከምዚ ልወድሲ ነስርሖ እኒና ሃም ጓል ክንገብሮ እኒና በቃ ዝዕላምኡስ ወድሲ ሃም ጓል ክኾን እኒአዎ እዩ ብል መስለና ኣነ። ግን ኣብ ገዛና ኣሕዋትና እኒኡ እዮም፣ ኣቦ እኒካ እዩ ማለት ወድስ ግዴታ እዩ ክኽበር ኢለ ዝሓስብ። ካብኡ ምስ ብዙሓት ኢና ንጨቃጨቅ። ቅድሚ ሕዚ ለ ቲክቶከር ሜሊ ኣቕሪበያ ነይረ። ከምዚ ግበራ ደቂ ኣንስትዮ ከምዚ ግበራ ኢላ ኣብ ቲክቶክ ትሰርሕ እያ። ቲክቶከር ትፈልጥያ ትኾንኺ ሜሊ ትበሃል ኣብ ፍቕሪ ሾው ኣቕሪበያ ነይረ። ካብኡ ብዙሓት ብውሽጢ ፅሒፈናለይ ነይራ። ንምንታይ እዚኣ ተቕርብያ ምናምን ኢለናኒ። ካብኡ ኣብ ሎንግ ዲስታንስ ክኾን ይኽእል እዩ። ኣብዚ ፍቑራት ለሎ በተለይ ኣብዚ ናይና ጀነሬሽን ማሸወ ኣብዚ ናይና ጀነሬሽን ብጣዕሚ ጸሊእዎን እዩ። ብዙሓት ኣጓላት ይርኢ ኣለኹ እየ። ከምዚ በቃ ምስ ወዲ ምትህልላክ ወይም እንታይ ኢልካ ተፍቀር ከምዚ ትገብሮ ወይ ገንዘቡ ተበልዖ እኒካ። ኣነ ሕዚ ብዙሓት እዮም ኣብኡሉላኒ። እንታይ ግድሽኪ ቅርሺ ስደደለይ ደወል እየ። እንታይ ደወል ክምፀልካ እዩ ህይወት ክቐይር እዩ። ኣብ ድሓር ትሓድግዮ። ግን ኣነ ልሐሸ ኢለ ተመሪፀዮስ እንታይ እዩ እሞ? ካብኡ እዚ ፌሚኒዝም ዝበሃል ግን ብጣዕሚ እዩ እንትን ገይርዎ እኒኦ። ዋላ ኣብ ትግራይ ሲኣቱ ኣሎ እዩ። ባይዘወይ ትግራወይቲ ኮይናስ ፌሚኒዝም፣ ፌሚኒስት እየ ገለ ትብል ተኮይናስ ለሰምዓለ የለይ። ብስሩ ትግራዋይ ለይ ሰምዒዋ። ተጻጋዕተ ኮይኑ በይ ይሰምዓል። ኣይንሰምዐክን። እዚ ክትፈልጦ ዘለክን ቀይሕ መስመር ምዃኑ ክትፈልጣ ይግበአክን። ኣድላይ ኣይኮነ። ካብ ጭራሽ ምስ ብዙሓት እየ ልባእስ ኣነ በቃ። ከምዚ ክብርኻ ትሕልኔካ ግዴታ እዩ። ትከባበር ኢልካ ኣፍቀርኩ ኢልካስ ትሕቲ ወዲ ትኾኔካ ማለት ኣይኮነ። ግን ወዲ ልደልዮ ግን ተማልአኔካ ግዴታ። ክብሪ ይደሊ እዩ፣ ተኽብሮ ኢኻ ግዴታ። ንምንታይ ኣብ ገዛና ንፈርሕ? ሕዚስ እነና ኣቦ ክለዓል ተሎስ ንነና በቃ፣ ዝኾነ ደገ ነይርካስ በቃ እሺ ትብለና እያ ገለ ኢልካ ዶ? እዚ ማለት ግን ንኖ ለይምኽባር ኣይኮነ። ብጣዕሚ እየ ለኽብር። ትርዳእና ስለ ዝኾነ ነቦና ግን ከምዚኣ ንፈርሕ ወዲ ማእገር ገዛ ስለ ዝኾነ ማለት እዩ። ግን ኣብ ደገስ ወጣት ኮይኑስ ንምንታይ ኣነ ልብዝብዞ እንታይ ስለ ዝኾንኩ ኣነ? ወይ ከምኡ ትብለኒ ጓልስ እንታይ ጥዕና እኒዋ ድዩ ገለ ኢሉ። እዚ ፌሚኒዝም ሕዚ ኣብ ደገ ቲክቶከራትን ጆርዲ ምናምን ዝበሃላ እኒዋ ኣብ ኣዲስ ኣበባ ንሰን ካሊእ ካሊእ ዓለም። ባይዘወይ ዝገርመኪ ነገር ኣብ ትግራይ ልጀመራ ለለዋ ሲ ኣነ ልፈልጠን ብቐረባ ብድሕሪ ኣብ ፍቕረን ኣብ ሓዳረን ልወዲ ኡፍ ኡፍ ልብላ፣ ልሓደረን ኡፍ ኡፍ ልብላ፣ ልደቀን ኡፍ ኡፍ ልብላ እዩ። ግን ኣብ ሶሻል ሚድያ ወፂአን ግን ስለ ሓዳር ሕማቕ እናተናገራ። እዚ ለስ በቃ ፎትያ ጸሊኣማ ጓልስ ኣይበሃል እዩ፣ ግን ወድስ ልዕሌና እዩ። በቃ እመኒ ትእመኒ። ኣብ ገዛ ማእገር ገዛ እዩ። ልዕሌና ምግባር ኣይኮነ። ስለ ዝኾነ። ክትምልስለይ ደልየ። እዛ ኣነስ እዛ መልሳ ይፈልጣ እዩ። ማለት ሓደ ፈጣሪ ዝኾነ በቃ ኣጋጣሚ ርእሲ ገዛ እዩ በቃ። እዚ ማለት ግን ወዲ ለኮ ተኽቢርካዮ እኮ ኣልዒሉ እዩ ለኽብረካ፣ ካብ ንግስቱ እዩ ለንብረካ። ድሕሪ ይርኢ እየ ባይዘወይ ኣብ ሰፈርካ ትርኢኻ ልወዲ ስካዕ ምውቃዕ ልበፅሓ ምናምን። በተለይ ኣብዚ ሰዓት ኣነስ እንታይ ድማ ምኽሪ ለይቐበልካ ሰብ ልኡ እዩ። ምኽንያቱምስ ናሃዚ ለለዋ ጓላትስ ወይ ሃፍቲ ስለለዎ ኣለዎ ይኣትዮ። ሕዚ ብዙሕ ሰብ እዚ ባይ ንዓልኺ ደገ ኣቕሚጥኺ ዲኺ ከምዚ ትብልኒ ይብላኒ። ግን ኣይኮነይ። ኣጋጣሚ እግዚኣብሔር ተይልዎስ ካብኡ ልሕሸ ክበካ ይኽእል እዩ። ምኽንያቱምስ ኣብ ሓወይለስ ክበፅሕ እዩ። እንድሕር ኣነ ከምኡ ተገይረ ወድስ ኣብ ሓወይለስ ክበፅሕ እዩ ኢለ ስለ ልሓስብ ናዚኣ መልእኽቲ እያ። ከም ሓንትና ኣብ ፍቕሪ ትሰርሕ ጋዜጠኛና ሚድያ ሰብ ፌሚኒዝም ዝበሃል በተለይ ትግራወይቲ ኣይጠቕመኪ። በቃ ስነ ስርዓት ጌርኺ ገዛኺ ሓዳርኺ ምርሒ። ሓዳርኺ ምርሒ። ስርሒ፣ ተለወጢ፣ ተማሃሪ። በቃ እዚኣ ኹልቲ። ሓዳርካ ክብሪ፣ ደቅካ ክብሪ። በቃ ግዴታ እዩ። በይስ ኢልካ ምስ ተኸበርካ ምልክዕ፣ ምስ ተኸበርካ ልክዕ ትኸበር ኢኻ። ሓንቲ ቲክቶከር ስለ ዝተናገረት እሳ ንዓላ ህይወት እኒዋ። ትኽክል። ፅሪቲ ዝኾነት መልእኽቲ እያ። እዚኣ ንመን እያ? ንደቂ ኣንስትዮ እያ። እዛ መልእኽቲ እዚኣ ደቂ ኣንስትዮ ከይትሓልፋ፣ ምኽንያቱ ንዓኽን ትኾን መልእኽቲ እያ። እንድሕር ኣኽቢርክናና ብዕጽፊ ነኽብረክን ምዃንና ክትፈልጣ ይግበአክን እዩ ደቂ ኣንስትዮ ኣሕዋተይ። እዚኣ ብጣዕሚ ትገርም መልእኽቲ እያ እና ብደንቢ ኢኽን ክትሰምዓ ዝግበአክን። ሓደ ሓደ እኒኽን ኣጓላት ልዕሊ ኣወዳት ክትኮና ትደልያ እኒኽን። እዚ ዘይከሓድ ሓቂ እና በጃኽን ኣስተኻኽላ። ከም ሓውክን ክመኽረክን እና ሓደ ሰብ ንዓኻ ፈታዊኻ ሲ ምስ ንስኻ ትጸልኦ ሰብ ክኸይድ ገለስ ተፍቅድ ዶ ዝብል ሕቶ ይሕተት እዩ። ገለ ሰብ ሕጂ እንታይ ይብል፣ እንታይ እሞ ጸገም ኣለዎ፣ ንዓይ ጥራይ ብጽቡቕ ይቕረበኒ እምበር፣ ወላ ንጸላእየይ ዓርኩ እንተኾነ፣ ወላ ንጸላእየይ፣ ወላ ንጸላኢተይ መሓዛኣ እንተኾነ፣ እንታይ ጸገም ኣለዎ ገለ ይብል እዩ። ከቢድ እዩ። ከቢድ እዩ። ንዓኻ፣ እስኻ ፈታዊየይ ትብሎ ምስ ጸላኢኻ ዝኸይድ ተኾይኑ፣ ወይ ፈታዊተይ ትብልያ ምስ ጸላኢትኪ ትኸይድ ተኾይና ገለስ፣ ኣነ ይርዳእኒ። ኣይትኽክልን፣ ኧረ ምንም ኣይትኽክልን። ደስ ዝብል ነገር እውን ኣይኮነን። ኣይመስለኩምን ኣሕዋት? እዚ ምንም ዓይነት ደስ ዘብል ነገር ስጀምርለ የብሉን። ሓደ ወዲ ኣብ ሪሌሽንሽፕ እንድሕር ኣሎ ኮይኑ ወይ ከዓ ኣብ ሓዳር እንድሕር ኣሎ ኮይኑ፣ እቲኣ ምስኡ ዘላ ጓል ንዘራረብ ኣብ ዝበለትሉ ግዜ ወይ ከዓ ብዛዕባ ዝኾነ ጎደሎ ኣብቲ ሓዳሮም ዘሎ ክትዛረበሉ ኣብ ዝደለየት ግዜ፣ እዋይ ሕጂ ከዓ ጀሚርኪ፣ ከምኡ ዓይነት ቃላት እንድሕር ዝጥቀም ኣሎ ኮይኑ፣ እቲ ሪሌሽንሽፕ ወይ ከዓ እቲ ሓዳር ንኽፈርስ በቃ ድልው ኣሎ ማለት እዩ። ልክዕ ከምዚ ዝጅምር ወይ ከዓ ዝገድፍ ዓይነት ሕማም ከም ዘለዋ ንሳ ኮሚኒኬት ክትገብር ኣብ ዝደለየትሉ ግዜ፣ እሱ ከዓኒ ቀልጢፉ እንድሕር በቃ ንሳሲ ጨቕጫቃ ምዃና፣ ለፍላፊት ምዃና፣ ተዛራቢት ምዃና እዩ ዝነግራ ዘሎ። እንድሕር ጀሚርኪ ከዓ ሕጂ እንድሕር ድብል ኣሎ ኮይኑ ማለት እዩ። ሶ ነቲ ሓዳርሲ ኮሚኒኬት ተዘይጌርኩም ስለምንታይ ኢኹም ትመርሕዎ? ወይ ተዘይተዘራሪብኩም ብዛዕባ እቲ ዘዘራርበኩም ዘሎ ጉዳይ ወይ ከዓ ብዛዕባ እቲ ዘጨቓጭቐኩም ዘሎ ጉዳይ ኮፍ ኢልኩም እንድሕር ተዘይተዘራሪብኩም ኣብ ጣውላሲ፣ ድሕር እሳ ክትዛረብ ኣብ ዝደለየትሉ ግዜ ጀሚርካ ከዓ ሕጂ እናበልካ እንድሕር ተሳቕቓ ኮንካሲ፣ ከመይ ኢሉ እቲ ጉዳይ ክፍታሕ? ዓመት ሙሉእ ከተጨቓጭቐኩም ትኽእል እያ፣ ንሓንቲ መዓልቲ ጌጋ ኮፍ ኢልኩም ተዘይፈቲሕኩማ። ኩሉ ግዜ ብዛዕባኣ ጥራይ እንድሕር ትዛረቡ፣ ሕርኽርኽ ይብላ ኣሎ ርእሳ፣ ኩሉ ግዜ ኣይጸረየትን እታ ነገር እቲኣ፣ እዛ ነገር እዚኣስ ክዛረበላ ኣለኒ ትብል ኣላ። ንስኻ ከዓኒ ክንዲ እህ ኢልካ እዝኒ ሂብካ ኣብ ክንዲ ምስማዕ ኮፍ ኢልካ ኣብ ክንዲ ምዝርራብ ጀሚርኪ ከዓ ሕጂ እንድሕር ትብል ኣለኻ ኮንካ ክዕረ ዝኽእል ነገር የለን ኣብ መንጎኹም። ሰብ ሓዳር ወይ ከዓ እቲ ሪሌሽንሽፕ እንታይ ይኸውን? ናይ ጭቕጭቕ፣ ናይ ዘረባ። ሰኣን ሓንቲ መዓልቲ ኮፍ ኢልካ እንታይ እዩ ደዛርበኪ ዘሎ ወይ ከዓ እንታይ እዩ ከምኡ ዘብለኪ ዘሎ ኢልካ ኮፍ ኢልካ ኣብ ክንዲ ምስማዕ ዓመት ሙሉእ ትጨቃጨቕ ማለት እዩ። ሶ እዛ ዘረባ እዚኣ ቀይርዋ። ዋላ ሓንቲ ጓል ናይ ምጭቕጫቕ ወልፊ ዘለዋ ጓል የላን። ጀሚርኪ ከዓ ሕጂ ዓይነት ቃላት ኣይትዛረቡ። ኦኬ፣ እንታይ ክደሊ? ኮፍ ኢልካ ትዘራረብ። እታ ጉዳይ ትፈትሓ። ኔክስት ደይ ከዓ ካልእ ኣርእስቲ ዘሎ ብዛዕባ ትኽክል። ትኽክል። ሰብ ሓዳር ዝኾንኩም ኢሂን ሚሂን ምብህሃል ከይርሳዕ፣ ከይዝንጋዕ እውን። ምኽንያቱ ከምቲ ዝበለቶ እዩ፣ እንድሕር ዘይትደማመፅ ኮንካ መቸም ኢኻ ዘይትረዳዳእ። እቲ ሓዳር እውን መጨረሹ ናብ ምብታን እዩ ዝኸውንና ኢሂን ሚሂን ምብህሃል ፅቡቕ እዩና ደቂ ዓበይቲ ምርድዳእ ዝመስልዎ ነገር የለን። እና እዚ ካብራና እውን ናብቲ ናይ መወዳእታ መደበይ ክወስደኩም። ማያስመስል አንድ ፍጡር ቢኖር ህፃን ልጅ ነው። በቃ በስመ አብ፣ ምን አይነት ንጹህ ፍቅር ነው። እውነቴን ነው የምላችሁ፣ ይህ ልጅ ለፎቶ አልጠየቀኝ። እኔ እንጃ፣ ቲክቶክ ላይም አይቶኝ ያውቃል። ሁላችንም እንደዚህ ህፃን ልጅ ብንሆን፣ ብንዋደድ፣ እንደዚህ በፍቅር ብንሳሳም ራሱ ማለት ስልክ እንድትቀበሉ እፈልጋለሁ፣ ላግዘው እፈልጋለሁ። ይህ ልጅ የሆነ የሚወደው ነገር ልገዛለት እፈልጋለሁ። እውነት እወዳቸዋለሁ። ጽቡቕ እዩ፣ ማርያምን ጽቡቕ እዩ። እቲ ቆልዓ ተሪኢኹሞ፣ ያው ኢዱ እዩ ሃም ፈጣሪ እናሰዓሞ ነይሩና። ምግዛእካ ጽቡቕ እዩ፣ ዝኾነ ነገር ሳፖርት ምግባርካ ጽቡቕ እዩ። ኣዶናይ፣ እዚ ካብራና ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸበኩም ብጣዕሚ ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም እንታይ ትገብሩ? ላይክ ትገብሩ፣ ካብኡ ኸ ሰብስክራይብ ትገብሩ እና ብኻሊእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። ደሓን ኩኑለይ። ሸር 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 ኣሰይ ሸር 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 ላይክ።